ዝፍውስ መግቢ ኣሎ ዝጎድእ መግቢ ከዓ ኣሎ ጥዕና ምሕላው ክንብል ከለና ፍሉይ መግቢ ምውሳኽ ዘይኮነስ ነቶም ጎዳእቲ ዝኾኑ ናይ ኣመጋግባ ልምድታት ብምውጋድ እዩ ዝጅምር ዶክተር ቴድሮስ ሓጎሴ ካብ ቴድ ሄልዝ ኣብ ዝሓለፈ ቪድዮና እቲ ቀንዲ ሰባት ኣብ ኣመጋግቦም ዕዉታት ንኸይኮኑ ዝገብሮም ዘሎ ምኽንያት ብዛዕባ መግቢ ንጹር ሓበሬታ ዘይምርካብ ከም ዝኾነ ገሊጸ ነይረ ሎሚ እምበኣር ነዚ ንምፍታሕ ዝሕግዝ ሓደ ቀሊል መንገዲ ክነግረኩም እየ ምሳይ ጽንሑ እቶም ፎሎ ሳብስክራይብ ዘይገበርኩም ድማ ኣዝዩ ስለ ዝሕግዘና ክትገብሩ ብኽብሪ ሓተኩም ብዙሓት ሰባት እንታይ ዓይነት ተወሳኺ መግቢ ወይ ሳፕለመንት ክንወስድ ወይ ድማ እንታይ ዓይነት ቫይታሚን ክንዕድግ ኢሎም እዮም ዝሓቱ ግናኸ ዝኾነ ነገር ቅድሚ ምውሳኽና ክንሓቶ ዝግባአና ሕቶ ኣሎ እዩ ንሱ ድማ ኣየና እዩ እቲ ኸቋርጾ ዘለኒ ዝብል እዩ ሓደ መግቢ ካብ ባህርያዊ ትሕዝትኡ ከይረሓቐ ብዝጸንሐ መጠን ንጥዕናና ዝህቦ ረብሓ ኣዝዩ ልዑል እዩ ሎሚ እምበኣር ንኹሉ ናይ መግቢ ምርጫታትኩም ክመርሕ ዝኽእል ኣዝዩ ቀሊል መዋቕር ከላለየኩም እየ ሰለስተ ደረጃታት ናይ መግቢ ንርኣይ ቀዳማይ ደረጃ ዘይተመስርሐ ወይ ከዓ ባህርያዊ መግቢ እዚ እቲ ቀዳማይ ምርጫና ክኸውን ዝግብኦ ዘይተመስርሐ ወይ ከዓ ባህርያዊ ዝኾነ መግቢ እዩ እዚኣቶም እቶም ፈጣሪ ከም ዝሃበና ወይ ከዓ ካብ ባህርያዊ ትሕዝቶኦም ከይተቐየሩ ከይተመስርሑ ዝጸንሑ መግብታት እዮም ብፋብሪካታት ከቢድ ናይ ምቕያር መስርሕ ዘይሓለፉ ፋይበር ቫይታሚናት ማዕድናት ከምኡውን ጥዑይ መኣዛታት ሒዞም ዝርከቡ ዓይነት መግብታት እዮም ኣብዚ ከም ኣብነት ክጥቀሱ ዝኽእሉ ሓድሽ ወይ ከዓ ፍረሽ ዝኾኑ ኣሕምልትን ፍረታትን ዓተር ብርስን ኣእካል ማለት ከም ስርናይ ዕፉን እንቃቑሖ ዘይተመስርሑን ዓሳ ስጋ ናይ ዝተፈላለዩ ከምኡ ደርሆ ክንጠቅስ ንኽእል ኢና እዞም መግብታት እዚኣቶም ናይቲ መዓልታዊ እንበልዖ መግቢ ዝበዝሐ ሚእታዊት ክሽፍኑ ይግባእ ኣስተውዕሉ ዝበዝሐ ሚእታዊት ደኣለይለ እምበር ንኹሉ መግብኹም ከምኡ ጥራይ ይኹን ኣይኮንኩን ኢለ ብኻልኣይ ደረጃ ዝስርዑ ከዓ ዝተመስርሑ ግናኸ ክንጥቀመሎም እንኽእል መግብታት እዮም እዚ ካልኣይ ደረጃ እዚ ጽሬቱ ንምሕላው ንኽንጥቀመሉ ቀሊል ንምግባር ወይ ከዓ ንነዊሕ እዋን ንኽዕቀቡ ተባሂሉ ዝተመስርሑ እዮም ግናኸ መብዛሕትኡ ትሕዝቶኦም ዝዓቀቡ ቅቡላት መግብታት ኢልና ክንጠቕሶም ንኽእል ኢና ኣብዚ ከም ኣብነት ክጥቀሱ ዝኽእሉ ከዓ ፍሌቨር ዘይብሉ ርግኦ ፈርማጆ ኦሊቭ ኦይል ዝበረዱ ኣሕምልትን ፍረታትን ከምኡውን ዝተዓሸገ ባልዶንጋ ክንርኢ ንኽእል ኢና እዞም መግብታት እዚኣቶም ኣመና ኣስጋእቲ ይኮኑን እዚ ማለት ክንምገቦም ንኽእል ኢና ክንዝክሮ ዘለና ነገር ብጥንቃቐ ክንመርጾምን ብግቡእ ዓቐን ከዓ ክንጥቀመሎምን ከም ዘለና እዩ ሳልሳይ ደረጃ ኣዝዩ ዝተመስርሐ መግቢ እዚ ሳልሳይ ደረጃ እዚ እቲ ብዝበለጸ ክንጥንቀቐሉ ዝግባእ መግቢ እዩ እዚኣቶም ብኸቢድ ኢንዱስትርያዊ መስርሕ ዝሓለፉ መግብታት እዮም ንኣብነት ፊኖ ዳርጋ መዓልታዊ ብዝተፈላለየ መገዲ ብባኒ ብፓስታ ብባሽኮቲ ብኬክ ኣቢልና ኣዚና እንምገቦ ነገር ይኮይኑ ዘሎ እንተኾነ ፊኖ ኣዝዩ ዝተመስርሐ ስርናይ እዩ እቲ ብዓድና ከለና መብዛሕቲና ዘይንፈትዎ ዝነበርና ድብን ዝበለ ሕብሪ ዘለዎ ሕምባሻ ስርናይ ንሱ እዩ እቲ ኦሪጂናል ጥዕና ዝህብ ስርናይ ፊኖ ከዓ ዋላ እኮ ኣብ መልሓስና ጥዑም ተጣዕመና ኣዝዩ ዝተመስርሐ ስርናይ እዩ ብዛዕባ እዚ ኣስፊሕና ኣብ ዝቕጽል ቪድዮታት ክንመሃር ኢና ካልእ ኣብዚ ሳልሳይ ደረጃ ንጠቕሶ ከዓ ሽኮራዊ ዕሹግ መግብታት እዩ ከምኡ ዝድስክል ዘይቲ ሳቹሬትድ ፋትስ ንብሎ ሰብ ዝሰርሑ ዕሹግ መማቕርቲ ሽኮር ዝበዝሖም ዕሹጋት መስተታት ፋስት ፉድ ዕሹግ ኑድልስ ከምኡውን መብዛሕቲኦም ዕሹጋት ክብልዑ ድልዋት ዝኾኑ መግብታት ኣብዚ ሳልሳይ ደረጃ እዮም ዝካተቱ እዞም መግብታት እዚኣቶም ንኽንጥቀመሎም ቀለልትን ኣዝዮም ምቁራትን ተገይሮም እዮም ዝስርሑ ስለዚ ድማ ብብዝሒ ንኽንምገቦም ኣዝዮም ዝዕድሙን ዘተሃራርፉን እዮም እዚ ክብል ከለኹ ፈጺምኩም ከይትጥዕምዎ ይኮንኩ ዝብል ዘለኹ እንታይ ደኣ
ሳሕቲ ጥራይና ክንምገቦም ዝግባአና መዓልታዊ እንድሕር ደኣ ንምገቦም ኮይና እዚ ኣዝዩ ጸገም ኣለዎ። ሓደ ነገር ኣስተውዕሉ ካልወር ክትቆጽሩ ኣይሓተትክኹም ዘለኹ ስጋብ ሕጂ ዝተሓላለኸ ናይ መግቢ ዓይነታት ክትሽምድዱ እውን ኣይነገርክኹምን። ኣነ ዝሕብረኩም ዘለኹ ሓንቲ ነገር ጥራያ ንሳ ከዓ እዚ ኢልኩም ሕተቱ እዚ መግቢ እዚ ኣበየናይ ደረጃ እዩ ዘሎ ካብዘን ዝነገርክኹም ደረጃታት ኣበየናይ ደረጃ እዩ ዘሎ እዚ መግቢ ኢልካ ምሕታት እቲ መብዛሕትኡ እተዘውትሮ መግቢ ካብ ቀዳማይ ደረጃ ጌርኩም ገሊኡ ድማ ካብ ካልኣይ ደረጃ ክኸውን ይኽእል እዩ ካብ ሳልሳይ ደረጃ ድማ ኣዝዩ ሳሕቲ ጥራይ ክትምገቡ ኣዝዩ ዝሓሸ እዩ እዚ እንድሕር ደኣ ጌርኩም ጥዕናኹም ንምምሕያሽ ኣዝዩ ዓብ ስጉምቲ ሰጊምኩም ኣለኹም ማለት እዩ ፍጹም ዝኾነ ማለት ፐርፌክት ስርዓት ኣመጋግባ ዘይኮነሲ ዝሓሸ መዓልታዊ ምርጫታት እዩ ዘድሊ ዘሎ ኣብ ዝቕጽሉ 28 መዓልታት እምበኣር እዞም ዝስዕቡ ጉዳያት ክንመሃር ኢና ጎዳእቲ መግብታት ብኸመይ ከም ነለሊ ዝተመጣጠነ ጥዕና ዝህብ መግቢ ብኸመይ ከም ነዳሉ ዘይቲ ብልዒ ብኸመይ ከም እንመርጽ ዓቐን መግቢ ከዓ ብኸመይ ከም እንውስን ነዚ ኩሉ ኣብ መዓልታዊ ህይወትና ብኸመይ ከም ነተግብሮ ብተወሳኺ ድማ ኣበየናይ ሰዓት እንተተመገብና ይሓይሽ ምስ ስምዒት ወይ ከዓ ምስ ጸቕጢ ዝተኣሳሰር ኣመጋግባኸ እንታይ እንተገበርና ይሓይሽ ብሰላሕታ ዝቐትሉ ከም ሽኮርያን ደም ብዝሕንከ ብኸመይ ንከናኸኖም ወይ ድማ እንድሕር ሃልዮምና ብኸመይ ጌርና ንሕልዎም ከምኡውን ብዛዕባ ካልኦት ንህይወትና ዝጠቕሙ ኣገደስቲ ኣርእስትታት ክንመሃር ኢና እዚ እምበኣር ነዚ ስልጠና ፍሉይ ዝገብሮ ኣብዚ መደብ እዚ ኩሉ ግዜ ክዝክርዎ ዝግባእ ሓደ ነገር ኣሎ ዕላማና ነቲ ናይ ሓበሻ ባህላዊ መግብታት ክንሓድጎ ይኮነን ዕላማና ነቶም ባህላዊ መግብታትና ብዝተኸኣለ መጠን ናብቲ ኣቐድም ኣቢልና ዝረኣናዮ ኣብ ቀዳማይ ደረጃ ዘለዉ ዓይነት መግብታት ተጠቒምና ከመይ ጌርና ንሰርሖም እዩ ባህልና ክንነጽጎ ናይ ግድን ኣይኮነን የግዳስ ኣብ ውሽጢ ባህልና ኮይና ጥዑይ ምርጫታት ክንገብር ንኽእል ኢና እቲ ሕቶ ግን እዚ እዩ እዚ ዝበሃል ዘሎ ናይ ብሓቂ ይሰርሕ ድዩ ክጠቕመኒኸ ይኽእል ድዩ ኣብዚ ስልጠና እዚ ምምዝጋበይከ እንታይ እየ ክረብሕ ኣብቲ ዝቕጽል ቪድዮ እምበኣር ብኸመይ ቅኑዕ ኣመጋግባ ዝተኸተሉ ሰባት ኩነታት ጥዕንኦም ብብዙሕ መንገዲ ከም ዝመሓየሽ ብጭቡጥ መንገዲ ኸርኤኩም እየ ክሳዕ እንራኸብ ሰላም ኩኑ